سلام كمي تعلو كورا تخداتلتنا نلوم خاء على توزينا حيزلكم قريب الخو فلما قلنا رستاتن بيت مغرب فدريشن إثيوبيان بورد مرجع إثيوبيان زوز وأوازاق بملسن ناي تقاومو قبر ملسن سملكت كمون سوماليا أستات شعات 100 مليون دولار سواق وعد قاصوار مس باكستان مس معن سدسس بدأ حيزلكم قريب الخو مكتالكم خوري يقدم زرزراتهم هاجراو بورد مرجع إثيوبيا بقول حق منجستاو للاونتن تجراي بمتحس للاونتن كتماتات من وردات تجراي أكاتا عقب الوسانة كم زحلة فجلسون بورد مرجع إثيوبيا لو مسوني إسران سلسلة لكاتي تكلتشن إسران شنشن والسابع أبصحاب الحق منجستاو جزاتن للاونتن تجراي حق منجست بمتحس أبتحت من محدار زوالو تجراي زركبا ورداتات أوفلارايا علاماتا كرومن كومون بمليونات زغموت ህዝቢ بحيل استسغغلون بورر تحيلتات بحيل تغوبيتم تتحيزم زركبو ወረዳታት ጸለምቲ ሕሞራ ዓድረምጽ بحفሻ خاملو زوا ምዕራብ ትግራይ አካታዒ ክብል ገሊጽዎሎም ቅድም ክብል ብዝተፈላለዩ ትካላትን ማእከላይ መንግስቲ ቤት ጽሕፈታትን ሓዊሱ ኣዘዝ ሰራዊትን ሚኒስትራትን ብቁልዕ ንሕገ መንግስታዊ ግዛኣትን ልዕላውነትን ትግራይ ዝጥሕሱ ተግባራት ክፍጸሙ ብምጽናሕ ብወገን ትግራይ ማእረምታ ክግበረሎም እናተሓተተ እኳ እንተጸንሐ ክሳብ ሕጂ ዓጋብ መልሲ ከይረኽቡ ምጽንሖም ይፍለጥ ኣብዝሎም ዝወጽእ ሓድሽ መግለጽካ ቦርድ ምርጫ ኢትዮጵያ ብቓልዕ ካብ ቤት ምክሪ ፌደሬሽን ኢትዮጵያ ብዝተኣዘዝክዎ መሰረት ብዝብል نتزسنها تحسات بزدق ملكوعو كل عقو منقصاو قزاعتن للاونتن كلاتن بزتحس ملكوعو وسانة يحلفهم هلاو حابيرون إثيوبيا هاجراو مرجع كتكبر أمد لاوات كم زلا زفلت كوينو إتي بعبلال نتحو حتى مرح زلا تقرايقن حتى حقا منقصاو قزاعتن تمازابلت وقناتن كي تملسا أب تقراي مرجع كم زي كايد مفلاطة يذكر إتي أب إثيوبيا زكايد مرجع كينو مناوح سلطان سرعت بالسجنة كال ترجم كم زي اللي وطعم تودبات إثيوبيا يخصيهم إذا مجلس بورد مرجع كا أبتي وطري سفين لزل أوان كا نتهلو كنا تتكباس 5 خل يجمد جزاو محدار تجراي نوسان بورد مرجع نسيبوه أصعبون حق من قستاو تحساتي بمبال نوع البورترات زت تحسي قبل أتنقيقون جزاو محدار تجراي نوسان بيت مخرف فدريشن إثيوبيا بتر الخونين ولون بود ورده زمرح جزاو محدار تجراي نتن أوش تجزأتها ولولاون تجراي زركب حمش توردات تجراي أبتحف الشاون فدرالاو بايتو زكايد مرجع إثيوبيا كاب تجراي وساك كايد زوسان وسانة بتر بمنزاك تسقمتن حاجة منقسن سم وعلى سلام بروتران زدخمن أب حدا كان زوتني قبل أتنقيقون بصحفة بريزنت جزاو محدار تجراي أبزو صو مجلسي حزب تجراي مسكالوتو ساعة حزبات إثيوبيا خوينو زكايد مرير قالسن زيت أدنى مسواتن فدرالاو سرعة إثيوبيا أمقام مأكلاي قده كم ستصاوت بمحبر وسيتو دمان كلهم زيغاتات بمعرنة مقلقال السدالو حقا منقصاو سرعة حديش فدرالاون ديمقراساون منقص كم استخلا قليسون يكون مبر حقا منقصاو سرعة بترقاقام كتحس كم سنة تجزياو محدار قليسون إتي عبل عليه حزبنا استفز مزيت نقرا قفعتات مصنعت عاليتن معلب كيرخب إنها اللو كله حجي خادرو كنيو حالفو نحق منقستن سمع بروتران بجلس زصرار حدش وسانة محلالي فلو زبلات مجلسين اتوسانة بقطع نتي بعلم درجة تفلاتنا زلو حق منقستاو دوبات تجراي أو حدا غازوتن زتحسن يلو زياو محدار نزي وسانة بتريو خنونا بمبال وكلنا ندمس حزب تجراي زيو كل بيت مخري كم زي صدقن كبولنا كم زي يقولون يجلس يتمجلس وسيقوم بزعابة كبيدين رحقون زخيد صعبين بمتقاس إذا حرقين وسانة من قد اتفاقاتن بقول تفتاق مقمتن مقرام انت زي تقرلو لغريتا انت زي تحاتيتلون عب صعبين على الوكبل قليسون إذا قبل ملسين بايتو فدريشن إثيوبيا خوينو ناي واننتن طلباتن كساب زفتح بزبل زوصو مجلس زخوننيو اتبيت مغرب فدريشن نتن أب كللاو جزءات تجراي زركبا حمشت ورداتات نمرج أنا وضحتات كم منقست كل التجراي ناس أقوينن نبيت مخري توكلت زبطات إثيوبيا مرج أخاك هيدا مخانن هاجراو بورد مرج إثيوبيا دحرم حباريون إذا كم زي لكله بقى جيت رد زمر حود سمرت وسانة بيت مخرف فدريشن انت زي تعريمو أبز متسمرت كم زي ساتف أفليتون أما خارج قدامي مينستر إثيوبيا قدايات مبرق أفريقيا جيت رد زمر حود ديمقراطية وبارت سمرت تجراي بايتو فدريشن أب قداي حتى يجباني زل على كبابات تجراي زهابو وسانة انت زي عريمو
ኣብ ምርጫ ከም ዘይሳተፍ ኣፍሊጡሎ ቤት ምክሪ ፌደሬሽን ኢትዮጵያ ኣብ መንጎ ክልላት ኣምሓራን ትግራይን ኣብ ዘሳሕብ ዝበሎም 5 ከባቢታት ካብ ምምሕዳር ክልል ትግራይ ወፂኡ ንባይቶ ወከልቲ ህዝቢ ብቐጥታ ክምረፁ ከም ዝወሰነ ንሃገራዊ ቦርድ ምርጫ ኢትዮጵያ ምግላፁ ዝፍለጥ እዩ ነዚ ስዒቡ ደብዳቤ ተቃውሞ ዝፀሓፈ ውድብ ስምረት ኣብቲ ናይ ባይቶ ፌደሬሽን ሃገራዊ ቦርድ ምርጫ ዝፀሓፈ ደብዳቤ ነቲ ውሳነ ዘይሕገ መንግስታዊ ክብል ከኒንዎሎ እቲ በአቶ ጌታቸው ረዳ ዝተፈረመ ደብዳቤ እቲ ብቤት ምክሪ ፌደሬሽን ዝተዋሃበ ውሳነ ሕገ መንግስታዊ ስርዓት ዘዳኽምን ናጽነት ትካላት ዝዕፍንን ሕገ መንግስታዊ ስርዓት ብግልጽ ዝጥሕስን እዩ ብምባል ደጊሙ ክርአ ሓቲቱሎ ብተወሳኺ እቲ ውሳነ ቤት ምክሪ ፌደሬሽን ሕገ መንግስታዊ ስርዓት ብቁልዕ ይጣሓስ ከም ዘሎ ዘርኢ ኢሉ እቲ ሕቶ ይግባእኒ ሕጋዊ መፍትሒ ከይረኸበ ብፌደራላዊ መንግስቲ ምርጫ ምክያድ ዝብል ውሳነ ቤት ምክሪ ፌደሬሽን ብሓይሊ ንምግባጥ ዝገብሮ ዘሎ ፈተነ ምዃኑ እውን ውድብ ስምረት ገሊጹሎ ውድብ ስምረት ውሳነ ቤት ምክሪ ፌደሬሽን ንቦርድ ምርጫ ከም ፖለቲካዊ መሳርሒ ክኸውን ተኣማንነት እቲ ምርጫ ኣብ ሕቶ ዘእቱ ምዃኑ እውን ስክፍቱ ገሊጹሎ ብተወሳኺ ውሳነ ቤት ምክሪ ፌደሬሽን ተግባራት ቦርድ ምርጫን ስልጣን ብዘይ ኣገባብ ምጥቃም ብምባል እቲ ውሳነ ኣብ ቅድሚ ሕጊ ተቐባልነት ዘይብሉን ዘይጸንዕን ኢሉ ውድብ ስምረት ነዚ ውሳነ እንተ ዘይተኣሪሙ ኣብ ከምዚ ዓይነት ምርጫ ዝኾነ ተዛማዲ ዘይሕጋዊ ተግባራት ከም ዘይሳተፍ ኣብ ደብዳቤኡ ኣፍሊጡሎ ብተወሳኺ እውን ክቡራት ተኸታተልትና ዝተፈላለያ ሲቪክ ማሕበራትን ውድባትን ትግራይ ነዚ ብቦርድ ምርጫ ኢትዮጵያ ዝወፀ ብትሪ ኮኒነን ነፂጎነን ኣለዋ በአቶ ኣገኘው ተሻገር ዝምራሕ ቤት ምክሪ ፌደሬሽን ኢትዮጵያ ንህዝቢ ትግራይ ኣብ ግዜ ጆኖሳይዳዊ ኩናት ትግራይ ጸላይ ህዝቢ ኢትዮጵያ ክብል ፈሪጅዎ ምንባሩ እውን ይዝከር ክቡራት ተኸታተልትና ነዚ መግለፂ ቦርድ ምርጫ ኣድሂቡ ካብ ሕወሓት ክሳብ ሕጂ ዝተዋሃበ መልሲ የለን ናይ መወዳእታ ዜና ሶማሊያ ምስ ፓኪስታን 24 JF 17 ዝዓይነት ነፈርቲ ውግእ ብ$900 ሚልዮን ንምግዛእ ትዘራረብ ከም ዘላ ተገሊጹ ሶማሊያ 24 JF 17 ቱንደር ብሎክ 3 ዝዓይነት ነፈርቲ ውግእ ንምዕዳግ ምስ ፓኪስታን ኣብ ጥቡቕ ዝርርብ ከም ዘላ ማዕከናት ዜና ሶማልያን ፓኪስታንን ሓቢረን እቲ ስምምዕ ኣጽዋር $900 ሚልዮን ክውድእ ከም ዝኽእል እውን ይግመት እዚ ስምምዕ እዚ እንተተፈጺሙ ድሕሪ ምፍራስ ብስያድ ባረ ዝምራሕ ማእከላይ መንግስቲ ሶማልያ ኣብ 1991 ዝዓበየ ዕድጊ ኣጽዋር መቃድሾ ክኸውን እዩ እቲ ዝርርብ ዝተበገሰ ኣብ መጀመርታ ወርሒ ለካቲት ብኮማንደር መሐሙድ ሼኽ ዓሊ ዝምራሕ ልኡኽ ሓይሊ ኣየር ሶማል ናብ ኢስላማባድ ብዝገበሮ ምብጻሕ ስራሕ ምዃኑ ተገሊጹ እቲ ዑደት መቃድሾ ድሕሪ ናይ 10ታት ዓመታት ግጭት ካብ ጽግዕትነት ካልኦት ሃገራት ተላቂቓ ሓይሊ ኣየራ ዳግማይ ንምህናጽ ክላ ኣየራ ዳግማይ ርእሳ ክኢላ ንምቁፅጻርን ዘለዋ ድሌት ዘርኢ ምዃኑ እውን ተገሊጹ ሓደ በዓል ስልጣን ሚኒስትር ምክልኻል ሶማልያ ንማዕከናት ዜና እቲ ዞባ ኣብ ዝሃቦ መግለጺ እቲ ዕድጊ ናይ ሶማልያ ክላ ኣየር ኣብ ትሕቲ ቁፅፅር ሶማላውያን ንምእታው ዝግበር ጻዕሪ ዘንጸባርቕ ምዃኑ ኣብሪሁ እቲ በዓል ስልጣን ሰራዊት ወሲኹ እቲ ስምምዕ ኣካል ናይቲ እቲ ሃገር እትገብሮ ዘላ ሰፊሕ ትካላዊ ዳግመ ህንፀትን ውደባን ምዃኑ ሓቢሩ JF 17 ተንደር ዝተሰመየት ነፋሪት ውግእ ብምትሕባር ፓኪስታናዊ ትካል ኤሮቲካል ኮምፕሌክስን ቻይናዊ ትካል ቸንጉዱ ኮርፖሬሽን ነፈርትን ዝተዳለወት ናይ ሓባር ስራሕ እያ እዛ ነፋሪት ውግእ እዚኣ ነተን ክቡራ ኣጽዋር ምዕራባውያን ክገዛእ ዘይክእላ ከም ኣማራጺ ንዝደለያ ሃገራት ዝተዳለወት ኮይና ብትሑት ዋጋ ኣብ ዝተፈላለዩ ወታደራዊ ተልእኾታት ስርሒታ ብዓወት ክትፍጽም እትኽእል ብዙሕ ተራ ትጻወት ነፋሪት ውግእ ኮይና ኣብ ዕዳጋ ቀሪባላ ሚኒስትሪ ምህርትን ምክልኻልን ፓኪስታን ራዛ ሓያት ሓራጅ ኣቀድም ኣቢሉ ኣብ ዝሃቦ ሓበሬታ ዋጋ ሓንቲ JF 17 ተንደር ነፋሪት ውግእ ካብ 30 ክሳብ 40 ሚልዮን ዶላር ከም ዝኾነ ብምግላጽ እዚ ድማ ካብ ተመሳሳልቲ ናይ ምዕራባውያን ነፈርቲ ኣዝዩ ዝተሓተ ዋጋ ምዃኑ ገሊጹ ነይሩ እዚ ድማ ነተን ውስን ባጀት ዘለወን ሃገራት እዛ ጀት እዚኣ ዓብዪ ኣማራጺ ይገብራ እዛ ነፋሪት ውግእ እዚኣ ድሮ ናብ ሚያንማር ናይጀርያ ኣዘርባይጃን ከም ዝተሸጠትን ካልኦት ሃገራት ኤስያን ማእከላይ ምብራቕን እውን እዛ ጀት ክገዝኣ ድሌት ከም ዘለወን ይግለጽ ሃገረ ሶማልያ ነዚ ስምምዕ ክትፍጽም ትደራደር ከም ዘላ ዝግለጽ ዘሎ ነቲ ንሰለስተ 10 ዓመታት ዝጸንሐ እገዳ ኣጽዋር ኣብ ልዕሊ ሶማልያ ኣብ 1 ታሕሳስ 2023 እቲ እገዳ ድሕሪ ምልዓል እዩ ሶማልያ ብቤት ምክሪ ባይቶ ጸጥታ ሕብራት ሃገራት ከበድቲ ኣጽዋራት ንኸይትዕድግ ናብ ሃገራ ከይትእቱን ተኣጊዳ ምንባራ ዝፍለጥ እዩ
ቤት ምክሪ ባይቶ ጸጥታ ሕቡራት ሃገራት ብ23 ጥሪ 1992 ዓመተ ምህረት እዩ ኣብ ልዕሊ ሶማልያ እገዳ ኣጽዋር ኣንቢሩ ነይሩ። ምክንያት እቲ እገዳ ከዓ ውግእ ሓድሕድን ቅልውላውን ዘስዓቦ ውጥርን ምግታእ ዝዓለሙ ምንባሩ ይዝከር። እቲ ዝተሰነብረ እገዳ ብውሳነ 733 1992 ዝፍለጥ ኮይኑ እቲ እገዳ ክለዓል ከሎ ከዓ ብውሳነ 2714 2023 ዝፍለጥ ውሳነ እዩ ተላዒሉ። ብዛዕባ ምንጪ ምወላ ናይቲ ውዕል ሕቶታት ሒዙ ይቕጽል ኣሎ። ኣብቲ ጸብጻብ ዝተጠቐሰ መጠን ገንዘብ ምስ ዓመታዊ ባጀት ምክልኻል ሰራዊት ሶማልያ ክነጻጽር እንከሎ ኣዝዩ ልዑል ኮይኑ መሻርክቲ ሶማልያ ዝኾነ ሃገራት ፋይናንሳዊ ደገፍ ክህባ ከም ዝኽእላ ተዓዘብቲ ኣተንቢሆም ኣለዉ። ይኹን እምበር ክሳብ ሕጂ ነዚ ዝምልከት ዝተዋህበ ወግዓዊ መረጋገፂ የለን። እቲ ኣስታት 900 ሚልዮን ዶላር ዝግመት ውዕል ገሊኦም ድማ ክሳብ 1 ቢልዮን ዶላር ዝበፅሕ ስምምዕ እንተደኣ ተዛዚሙ ንሓይሊ ኣየር ሶማልያ ምቕያር ጥራይ ዘይኮነ ፓኪስታን ብፍላይ ኣብ ኣፍሪቃ ንዘለዋ ዕዳጋ መሸጣ ኣጽዋር ከተስፍሕን ክትቆጻጸርን ክሕግዛ እዩ እውን ተባሂሉ ኣሎ። ሶማልያ ክሳብ ሕጂ ብሓገዝ ሕብረት ኣፍሪቃ ዘዋፍር ዓቃብ ሰላምን ተሓጊዛ ትኸይድ ዘላ ሃገር እያ። እቲ ብኣህጉራዊ ማሕበረሰብ ዓለም ብሽበራ ዝፍለጥ ኣልሸባብ ጸጥታ ክርብሽ ምጽንሑ ዝፍለጥ ኮይኑ ዝተፈላለየ ግዛኣታት ሃገር እውን ምስ ማእከላይ መንግስቲ ብዘይ ምስምዕን ውሽጣዊ ጸጥታ ሶማልያ ክህወኽ ከም ዝጸንሐ ይፍለጥ እዩ። ክቡራት ተኸታተልትኒ ንሎሚ ቀሪበልኩም ዝነበርኩ ዜናታት ኣብዚ ወዲኡ ኣለኹ። ኣብ ቀጻሊ ብኻልእ ትሕዝቶ ክሳብ ንረኸብ ሰሰና እዩ።